الشحلنا ننسبسب بسم آب وولد ومنفس قدوس أحد وأملاك آمين. سدراك زيار كما يكنيكم كما يوعيلكم آمين. سموت العلن حيال زيار أملاكنا بانا بتم زين ربح باروتو زخارين استمسكنن يكون أقراري تماعات سألي تمرت دنجل ولادي أملاكي دانا مرت زيار كم زخارة مدن زخارة استمسكنن تكون برغتنا كلهم قدوسانو يعد لنا سنكسار كم زنقرنا بزلوم علت قدوس أبا يوحنس سمعت أبا إساياس أبا سمعون كمون أبا جبريل زبهالو قدوسان تخبيرهم يوعلو برغتهم يعد لنا ورحاور ماناي قدوس محليتاي ياريد بعالي مالتي برغتو أي فلينا كم توضرو قال زبنا أجزاء لهم قال خبنا إذا استوعلوا بنا خعد لنا قدوس فقادي يخون لنا جمستي تقبل على استباهله تيجي زي سلا تحاصرنا يحصر ربنا هنا مالتي كم ناتفقن لهم من ريو عرس سلمة نايك زيابير ساعات زبلي نايمن ساعات نايك زيابير حجن تاين مباليو ودك سبات كل جزء نهوخ ما حار نجر ندل خابك زيابير جن نهوخ مستهوخ بتتهوخنا مخنيات كا أتي خوها الناس جبوز نبر ويكات سلم منايو تاين قبرو مالتي نسونا ويكا ينو حنا جزء نمنتا يزيد حريلنا هاد بس حكيزه ساعتنا إجزابير نتاس لذين قبرو سلزين فلطة مالتي أتندليو نجر معاس إجزاير زبنا ساعاتو بخم يدسر حين فلطاني نام ما بساعاتو جزء مالتي حجي كم جمرتا دحر تاريخ تتملكيتنا إجزابير أملاك نابونا عدامن هيوان المسفترهم حدا عبد أجا ويكا عبد سلطان يهوبهم السلطان انتهي نيرو دحر النار ما كم بيبنا يوالا تبغى لزخانة مالتي أما عرف حدا فقد عسران شو دشان زولو قال دحران بيبنا يوم أملاك كا بملكعنا كم مثلنا سب نفتر نعسى بحر عواف سماين ننسى زبيتن نبزل مدرن عم مدري لما منزبل كله لما متان يجزؤوا بالين أملاخ دما بملك عسب فترة بملك أملاخ فترة تبعتين أنسين جرو فترة أملاخ كا فرايون تبازحون نمدرخ عملوا ملخوان نعسى بحر نعواف سماين عم مدري لما منزبل كله إنسان كا جزء النابلة بارخهم يبلون عليه سلقالو زخير إنسان مسكنين يخون حجي عم مدر زل كله خنجزء نزام مدر زيادة ما خن ملعة زيادة أملاك أنت جرو من ربنا عدم من هوان المالتي فغريبهم زعين السلطان تواهبهم عفتي زمانتي ويد ما عفتي زمان فترتي أبونا عدم من هوان قدسان يمنيرم كن بالكلنا ولا حجهم قدسانهم جن زل علو فطران نسمي يمنيرم إنساسات كالوت لمم زبلي يخونوا عواف يخونوا ناي بحري إنساسات يخونوا كلهم ناي من جزات يمنيرم ناي أبونا عدم ناي دنا هوان المالتي دحاري جن إذا يخول أيقونه ويكا كأخلو ما يكعلم لازم خجاجة يخلو النري لك كم تناي بوتاتنا تاريخ كم تناي بوتاتنا تمرت انت خوينو دما أبونا عدامنا عبنت كابزي أخي تولى كابناي جنة فرق بلع كابزي أكن كي تولى تواهي النيرو مش نعبنت حجيك إذا أخي تولى عستوها لحلي واتزخو النيرو سقابابتك زيابير عملاك زفو قدو ساعات مالتيو انتاي مغانا نيرو كمل أخت غوينو نزال عالم تاي مهانا نيرو مالتي نجزي هير إننا مسجنا من برا نيرو إذا قلوا نام مدر ممتع يخون كالكالي عاي ممتع نيرو مالتي سلازي اتيا ساعات سلخ كحزا زي كعالجن كودقن كله نري مالتي لازم بفلاي عن حنا دم أنا يزولدو سبات كا بتاعمي كابتا وخنا استلعله عزي بزح نجارات سلن نخسر زلنا بتاعهم مخنيات اتزح حسبوا زسانو تاريخهم كنرينا هم متحف قدوس مالتي نعمنت دحريلنا كابوريت كي وصانا عزي مسات تاريخ زلو قدوس يوسف الله ابون ودون قدوس يعقوب ابونا قدوس يوسف مالتي حجي معرف 30 شوعاتن 30 تشعاتن 4 حد زلو تاريخ دحرينا اوريزه فترات مالتي اب غزانا مسكدنا ننبو دس زبل تاريخي قدوس يوسفن احواتون دحار أب سدة زرخبو أبو سربيت زرخبو مكرا أب جبت خمي جيرو خمس نجاسة بمول وزين تايجبري بدأ زبل عجلارسا تجلس ونرخبو مالتي أزدي بزحنا جركا كون مهارينا مالتي حجي
أبونا أبراهام نيسحاق ولد يسحاق دما من ولده يعقوب حكاي يعقوب دما خندي ولده 10 تخلته ولده مالتي كاب راهيلن ليان كابتن كلتا باروتو خا مالتي راهيل ግን أزي زفكر عسويت نبرات يبل من تأخذ 20 عامت استجزأي جزء كوينو مالتي حجي راهيل كتولد أي كعلته بس حوان وسيد الله نختولد جن يفكر عس لازنبرة نه يوسف دم خبره زرعه بس لازنبرة الساق قديمات لازماتت نودون يوسف عبليس يفكرونه برا يبل حجي معرف 3 شعات كنرخ لنا فقر 3 دحرينا يعقوب يوسف عبرغنو سلاز ولدو حالفا كلهم دوقو يفتو نبره ولل زبل صبو كرانكا غبرلو يبل 10 تخلت ولد الله قابهم كلهم ግን አብሊጽ من يفتن يرابنا يعقوب ن يوسف مالتي اجي ولد كل ጊዜ መቸም ናብነት ተተሓቲት ከነስኸ ሕጂ ካብ ክሰወድኽን መን ትፈቱ ተተሃልክ እንታይ ትብል ኩሉ ወላዲ እንታይ ዝብል ንኣፉ ዋ ኩሎም ደቀይ ማዕረ ዝፈቶም ይብል ግን እንታይ ይገብር የበላልፅ ምክንያት ኩሎም ሓደ ስለ ዘይኮን ኩሎም ሓደ ይኮን ንኣብነት እቲ ሓደ ነዲዩ ድሕግዝ ሰሪሑ ዝኣቱ ብኩሉ ነገር ዝሕግዝ ክኾን ከሎ ሓደኻ መደንገል ዝኾነ ኸ ኣሎ ንክልቲኦም ብማዕረ ትፈትዎም ኣይከውኒ ማለት እቲ ሓደ ዶክተር እንተዳ ኮይኑ እቲ ሓደ ድማ ፈገርቲ ኮይኑ ብማዕረ ትፈትዎም ትኽእልሃ ኣይትኽእልኒሃ ማለት የበላልፅ ግን ከም ወለዲ እንታይ ክንገብሮ የብልናን ማለት ከነርእዮ ግን የብልናን ኣብ ቅድሚ ሰብ ማለት ነቲ ሓደ ኣብሊፅና ከም ንፈትዎ ከነርእዮ የብልናን ብውሽጥና ኢና ክንገብሮ ዘለና ማለት ኣቦና ያዕቆብ ንዮሴፍ ይፈትዎ ነይሩ ግን እቶም ካልኦት ደቁ ክሳብ ዝርእይዎ ኮይኑ ማለት እዩ እዚ ማለት ከዓ እንታይ እዩ ገይሩሉ ኣብሊፁ እንታይ ከዲንዎ ወለል ዝብል ደስ ዘብል ክዳን ንዑ ከዲንዎ ማለት እዩ ካብኦም ፈሪስ ንዑ ከዲንዎ ሕጂ እዚ ክኸውን ኣይግባእኒ ማለት እዩ ንምንታይ እንተልና እቲኦም ካልኦት ኣሕዋት ኣብ ልዕሊ እንታይ እዮም ዘጥርዩ ጽልዮም ዘጥርዩ ማለት እዩ ንምንታይ ንዑ ጥራሕ ብምባል ክጸልዎ እዮም ዝጅምሩ ማለት እዩ ካብዚ ሓሊፉ ድማ ቅዱስ ዮሴፍ እግዚአብሔር ዝመረጦ ሰብ ስለ ዝነበረ እግዚአብሔር እንታይ ከርእዮ ጀሚሩ ሕልሚ ብሕልሚ ድማ ኣዝዩ ደስ ዘብል ነገራት ማለት እዩ እቲአን 12 ቅሚጦ ናይ ኣሕዋቱ ሲ መፅአን ነታ ናቱ ቅሚጦ ክሰግዳላ ከለዋ ብሕልሚ ርእዩ መፅኡ ድማ ነጊርዎም ንኣሕዋቱ እዚአናትኩም ቅሚጦ እኮ መፅአን ነታ ናተይ ቅሚጦ ክሰግዳላ ከለዋ ስርየ ኢልዎም ሕጂ ብኻልእ ኣዘራርባ እንታይ እዩ እግዚኣብሔር ዝብሎ ዘሎ ክትነግስ ኢኻ የኣሕዋትካ እንታይ ክገብሩልካ እዮም ክሰግዱልካ እዩ ዝብሎ ዶ ንሱ ግን መፅኡ ንመን ነጊርዎ ንኣሕዋቱን ነቡኡ ነጊርዎም ማለት እዩ በዚ ነገር እዚ ኣንሕናስ ክንሰግደሉ ብምባል መሊሶም እንታይ ገይሮሞ ድገርማኩም ከዓኒ ምዕባይ ሕሳስ ለደ እዩ ዓብዪ ኮነ በኽሪ ተዝኸውን ነይሩ ዋላ ክነግስ ተዝበሃል ነይሩ እንታይ ኣለዎ መልክዕ ኣለዎ ዓብ ሓውና ነጊሱ ኢሉ ሰብ እንታይ ይገብርኒ ብዙሕ እሱ ግን ንእሰይ ኣንሕናስ ንዑ ክንሰግደሉ ብምባል መሊሶም እንታይ ገይሮሞ ኣቦኡ ኣብሊፁ ፈትዎ ነይሩ ንሱ ከዓኒ ክትሰግዱለ ኢኹም እብሎም ኣሎም ፀልዮሞ ማለት እዩ ሕጂ ኣቦኡ ግን ናይ እግዚኣብሔር ስለ ዝነበረ እንታይ ገበረ እዩ ዝብለና ንእግዚኣብሔር ሓተተ ብፀሎት እግዚኣብሔርካ ገሊፁሉ ወድኻ እንታይ ክኸውን ኢልዎም ክነግስ ኢልዎም ንሓረይ መፂ ኢልዎም እዚ ረኣኻዮ ሕልሚ ሓደ እዋን ምናልባት ኣነን ኣዴኻን ኣሕዋትካን ክንሰግደልካ ደኾን ንኸውን ኢልዎም ክንሰግደልካ ኢና ይበሎን ከይዕበይ ይመታን ክንሰግደልካ ደኾን ንኸውን ኢልዎም ግን ሓሊመ ኣይትበል ይብሎ ማለት እዩ ካልኣይ ግዜ እውን ሕልሚ እግዚኣብሔር ኣምላክ የርእዮም መሊሱ ኸ እቲ ዝረኣዮ ሕልምኻ መፂ ንመን ይነግሮ ንኣሕዋቱ ማለት እዩ በዚ ነገር እዚ ብጣዕሚ መሊሶም ተኽገብርዎ ጀሚሮም ክፀልዎ ጀሚሮም ድሓር ካብዚ ሓሊፎም ክማኸሩ ጀሚሮም ከመይ ጌርና ከነጥፍዎ ኣለና ኣብ ልዕለና ክነግስ የብሉን ክብሉ ጀሚሮም ማለት እዩ እዚ ደይ ኣቦኡ ንዑ ጥራሕ እዩ ዝፈትዎ ንዓና ኮ ይፈትወናኒ ስለዚ ከመይ ጌርና ነጥፋ እዮ ተባሂሎም ኣብ ልዕሊ ሓዎም እንታይ ጀሚሮም ማለት እዩ በቃ ተንኮል ክፍኣት ክፍሕሱ ጀሚሮም ማለት እዩ ካብዚ ይሰውረና ንሓዉ ንኸጥፍእ ኢሉ ተንኮል ካብ ዝብሕሰብ ምዃን ካብ ዝኸፍ ነገር የለን ንሓዉ ማለት እዩ ንኻልእ ዘይኮነስ ንሓዎም ፍሒሶም ተንኮልካ ኣይተረፉ እንታይ ገበሩ እዩ ዝብል ንሳቶም ወፊሮም ክጓስ እዩ ንሱ ኣብ ቤት ነበረ ይብል ድሓር ኣቦኡ ግን ክስከ ዳሃየ ኣሕዋትካ ጌርካ ምፃ ኢልዎ ዝግባእ ነገር ይሓቀይ ቀደም ከምኡ ነይሩ ሕጂ ሎ የለን እንታይ ከም ዓበይቲ ኣሕዋትካ ወይ ከዓ ወለድኻ ኣቦኻ ንኣብነት ኣብ ዝሰርሓሉ ከድካ እንታይ ትገብረሉ ስልጣን ያ ምዛሕ ተብፅሐሉ ሓቀይ እዚ ንቡር እዩ ማለት እዩ ስለዚ ኪድ ዳሃየ ኣሕዋትካ ግበር እዚ ምሳሕካ ኣብፅሓሎም ኢሉ ኣቦኡ ይልእኮ
ሕያዋይ ዮሴፍ ካ የዋህ حواتيكو بتنقل إلا عليلو أي حاسبني نسو مجبين عام زخون تسكيمو وفيرو مالت خبز حلم حجي تارسنا أنت هنا نايمن ساعات ناي إجزابير ساعات كنجسا كايلو والله مع عسى مهان كنت هيجبر أي نجار حجي حارنا جار عبزي كان سو على زلنا إجزابير أملاك كرينا يخلي حلمي حلم تجبرنا خلي كرينا يخلي جن إجزابير ترى حد يكون تخوفه وأنت تجبرنا خلي كرينا يخلي كم تنوع علي مالتي مس إجزابير نوع التقينا إجزابير تجبرنا خلي مستخوفون نوع التقينا هذا ما تخوفون كرينا خلي مالتي ويكاني بحقنا دليتاتنا تمنيتنا زرع علوها ليت انت نجبرنا خيالنا ما كان ابنتكو ابس مرا خوف يرسب بزعبا امريكا حاسب انت ويعلو ليت انت نجبر خيل ابا امريكا حدر خيل شجر زلو يكونن مالتي حجز خابت منيت كاستل علي مالتي ويون እግዚአብሔር አምላክ ድማ ናይ በሐቅናቱ ሰብ ተኾንካ ኻ ድኾነ ነገር ገልጸልካ ይካሎይ مالتي ሕጂ ሕልምና ቡጌርና ከምዚ ከምደ ይረብሕን ሓስቦ ማለት ዘይኮነ انت هيدا اجزاء انت ارينا كمان انت كنجبر لنا يتحطوا مالتي حدا اجزابير املاك زرينا زولنا انا فليس لمن تاي دحريلنا اتزملكوتو من سلازغوني انا حنا سلازغونا اي مالتي دحر نخالوت زملكت تخوينو لمن يزريو اجزابير املاك نخالوت حجي يوسف يريو لمش نحواتو قلصلم ديالي تزغون اجزابير نعم تاي مغبرم نيرو مرعايم نيرو اتحلم من راح يزملكت نه يوسف ترى جن نسو نجيروا مالتي سلازي كنجس خاطر باهيلو مع عسى مخانو عاي فلطوني እግዚአብሔር አምና حنجر كرينا خلو اتمودعتنا يزرينا دامبر امنغو انت يغاطم ግን አይነግረናን እግዚአብሔር مالتي መንግስተ ሰማያት ክትወርሱ ይሁን ስጋ መንግስተ ሰማያት ትወርሱ ግን እትመንጎ ዘሎ ህይወትና እንታይ መኻኑ እግዚአብሔር እንታይ ገብረናን አይረየናኒ مالتي دحر كم ሰባሎ ወፊሩ ንሕዋቱ ምሳሕ ዝኸውን ሒዙ يحواتكم بمعاد خري وغلون تايكون يزل اتحالامي اتبل عليكم كسجد يزبلنا مازيو سلازم تاي نكبرو حادي نكبر لهم تماخيرهم مجمرتا اتزمصو مسح تقبلهم نعون تاغبرو يبلنا اب غرغوانا اراويت دربيو متى اراويت كولعوا مالتي السم حواتو دم حو ما اطفيهم كيبالو اب اراويت غرغوا دربيهم نساتهم كن تايغبرو تسوزمصو مسح يولعوا مالتي ناي قفعي دحارا موداتا كن روبيل بغريو روبيل حاسبو تباهيلو ماتيو ناي حاونا دمات في ناسي بجكا دم كتاكل تزيكو الناس واقع يقولون سلازي كال نقبر يلوم يهودا خا مثالي ناي تدحروا يهودا سلازو خونه يهودا حو مالتي ماتي دما ورق خدين شوط يلوم مالتي بعابي يهودا خا نغويتون تايز غبري دشيطي مثالي ناتو سلازو خونه نشوطيلو بس حسب تسمامي عمدما ناب ግብጽ ዝኸዱ ዝነበሩ ነጋዶን ታገበሩ ይብለና ሸጡ ወይ ይብል ማለት ካብ ክፋቶም ሰላዓለ ግን እንታይ ገበሩ ይዝብል አቡ መታን ሓቲትዎም ከየዋጥሮም ዕየት ሓሪዶም ደም አፍሲሶም ኣብ ክዳን ተገሮም ክዳኑ ገፊፎም መስለ ዝነበረ ታጽብቕት ክዳን ዘልበሶ ንዓ ብደም አጠልቂዮም ሒዞም ለሆይዶም እዚ ልብስ ዝስ ናይ ወደኻ እንትኾንስ አላልዮ ኢሎም ናይ ወደኻ እዮም ዝብልዎ ድገርመኩም እዚ ልብስ ናይ ወደኻ ትኾይኑ አላልዮ ምናልባት አራዊት በልዕዎ ኸይከውን ኢሎም دحار انترايات لبسي ابليصو زفتوا زغزولو سلازنبره ابونا ያዕቆብ በጣም እንታይ ኮነ ይብል አልቀሰ በኸይ በሐቅን ወደይካ አራዊት በልዕዎ ይል ድማ ንብዙሕ ጊዜ እንታይ ገበረሉ ሓዘነሉ ካብ ብኽያቱ ዝተለዓለ ኸማን ዓይንቱ እንታይ ኮነ ይብል ክሳብ ዘይሪ ሙኻን ክሳብ ዝዓውር ኮነ ማለት በጣም ሓዚኑ ማለት ሓደ ካብ ራሄል ዝወለደይ ካላይ አብርግኖ ዝወለደይ ንነዊሕ ዓመት ተጸበዮ አዚዝ ፎቶ ዝነበረ ወዱ ስለዝኾነ መይቱ ክበሃል ከሎ በጣም እንታይ ገይሩ ማለት አልቂሱ ቅዱስ ዮሴፍ ግን አይመተን እንታይዳ ናብ ግብጽ ይኸይዱ እቲኦም ናብ ግብጽ ድወሰድዎ ድማ ናብ ሓደ ቢጢፋራ ዝተባሃለ መኮንን ሸይጦሞ መሊሶም ንሶም ከዓ ማለት ምክንያቱ ነጋዳይ ኩሉ ግዜ ታይ ዝገብር ነቲ ዝዓደጎ ዋጋ ወሲኹ ንዑ ድኸውን መክሰብ ገይሩ እንታይ ምግባር ምሻጥ ይስርሑ ማለት ስለዚ ሸይጦ ከዓ ንሱ አቤት ጲጢፋራ ግን ይብለና አቤት ጲጢፋራ ዮሴፍ ስለዛአቶስ ቤት ጲጢፋራ እግዚአብሔር ታይገበራ ይብል ባረኻ ይብል ማለት ራይዎ ቅዱሳን አቤት ካኻቱ ሆለው እግዚአብሔር ካምሶም ስለዛአቱ እቲ ቤት እንታይ ይኸው ይባረኽ ስለዚህ ኩሉ ቢኢዱ ዝትንክፎ ነበረ ይከናወነሉ ስለዝነበረ ጲጢፋራ መስራአዮ
በቃ ሞጎስ ረኺቡ ኣብ ቅድሚ ጲጢፋራ ማለት እዩ ስለዚ ኩሉ ስልጣን ናይ ቤቱኻ ሃቦ ይብል ብጀካ ሰበይተይ ኩሉ ነገር ኣብ ቤት ዘሎ ምምሕዳር ናትካ ኢልዎ ማለት እዩ እጂ ኣቦታትና እንታይ እዩ ዝብሎ ቅዱስ ዮሴፍሲ ኣብ ዝኣተዎ ቦታ ንግስነት ምስኡ ነበረት ይብል ምክንያቱ ኣብ ቤት ጲጢፋራ ንሱ እንታይ ኮይኑ በቃ ሓላፊ ንጉስ ኮይኑ ማለት እዩ ስለዚ ኩሉ ነገር እስኻ ኢኻ ተመሓድር ኢሉ ዓብ ስልጣን ሂብዎ ማለት እዩ ድሓር ልክዕ ብከምዚ ኣገልግሎት ድማ እናኣገልገለ ከሎ ሰይጢ ጲጢፋራ ግን እንታይ ገበረቶ ይብል ረይ ብጀካ ሰበይተይ ካልእ ኩሉ ስልጣን ኣለካ ተባሂሉ እዩ ሰይጢ ጲጢፋራ ግን ንዮሴፍ ዓይናው ዲቓትሉ ልክዒ ድማ ሓደ እዋን ኩሉ ነገር ምስ ፀመወ ንዓ ምሳይ ደቅስ ኢላ ብሓይሊ ሓዘቶ ይብል ማለት እዩ ሕጂ እንጓዕ በዝሎም ኣይከውን ወይ ከዓ ናይ ሎም መንእሰይ እዚ ነገር እዚ ፈፂሙ ይርድአኒ ረይዎ በዓልያ ሓንቲ ሰይቲ መኮንን ንዓም ሳይደቅስ ብሎ ዘላ እንታይ ምገበርና ንሕና ብጣዕሚ ኣሸጋሪ ሓቀይ ምክንያቱ ሓደ ሰይቲ መኮንን እምቢ እንታይ ድዋ ብዙሕ ነገራት ክትገብሮ ትኽእል እያ ብሓሶት ከም ተእስሮ ከም ተቕፅዖ ብዙሕ ነገራት ከም ተውርደሉ ፍሉጥ ነገር እዩ ማለት እዩ ሓራይ እንታይ ልዋኻ ምስ መን ክበኣስ እዩ ምስ እግዚኣብሔር ማለት እዩ ስለዚ ሰብ እንተዘየሎሲ እግዚኣብሔር እኮ ይርኤና ኣሎ ኢልዋ እዚ ከም ዝበለ ሓጢኣት ኣብ ቅድሚ እግዚኣብሔር ከመይ ገይረ ይገብር ኢልዋ ረይዎ ሕጂ ሰብ ኣፀልሚዩ ፀልማት መሪፁ ኣብ ሕቡእ ቦታ ከይዱ ብዙሕ ነገራት ይገብር ሓቀይ ግን እዚ ኩሉ ነገር ንእግዚኣብሔር እንታይ ገብሮኒ ኣይክልክሎን ፀልማት ክበሃል ከሎ ንፀልማት ዝፈጠረ መን ይበዓሉ ንእግዚኣብሔር እኮ ፀልማት ዝበሃል ነገር ኣንሕና ብፀልማት ምናልባት ኣይንርአና እግዚኣብሔር ግን ዝኽልክሎ ነገር የለን መንደቕ ክበሃል ከሎ ንእግዚኣብሔር ኣይክልክሎን ይኳ ወላ ሓደ ዝኽልክሎ ኩሉ ኣብ ቅድሚኡ እንታይ እዩ ጉሉፅ እዩ ማለት እዩ ስለዚ እዚ ከም ዝበለ ሓጢኣት ኣብ ቅድሚ እግዚኣብሔር ከመይ ገይረ ይገብር ኢልዋ ድሓር ግን ብሓይሊ ምስ በለቶ ክዳኑ ገዲፍላ እንታይ ገበረ ብለና ምዕራፍ 39 ከነንብቦ ንኽእል ኢና ሓዲሙ ማለት እዩ ክዳኑ ገዲፍላ እስከደ ግን ንሳ የእውያ ወታሃደራት ተኣኪቦም ደየለ ታሪክ ፈጢራ ድማ ናበይ ከም ዝኣቱ ገይራቶ ናብ እስሩ ቤት እግዚኣብሔር ዝበሎ ግን እንታይ ክትከውን ኢኻ ክትነግስ ኢኻ እስር ቤት ክትኣቱ ኢኻ ዝብል ነገር የብሉን ክትነግስ ኢኻ ኢልዎ ስለዚ ግን ቅዱስ ዮሴፍ ኣበይ ዓሊቡ እንተደኣይልና ኣብ እስሩ ቤት ማለት እዩ እቲ ዝገርም ነገር ግን ሕጂ ፍቕዲ 39 ኣብ ምዕራፍ 39 እየ ዘለኹ ፍቕዲ 19 እንታይ ይብል ኣብታ ቤት ማእሰርቲ ከሎ ግና እግዚኣብሔር ምስ ዮሴፍ ነበረ ምሕረት ድማ ገበረሉ ኣብ ቅድሚ ሓለቓ ቤት ማእሰርቲኻ ሞጎስ ሃቦ ይብለና ረይዎ ቅዱስ ዮሴፍ ኣብ ዝኸደ ቦታ እንታይ ምዃኑ ኣይተረፎን ምንጋስ ኣይተረፎን ኣብ እስር ቤት ወሪዱ ግን እግዚኣብሔር እንታይ ነበረ ኢሉ ምስኡ ነበረ ኣብ ቅድሚ ሓለቓ ናይቲ ቤት ማእሰርቲኻ እንታይ ሃቦ ኢሉ ሞጎስ ሃቦ ኢሉ ማለት እዩ ኩሉ ነገር ከዓ ይከናወነሉ ነይሩ ማለት እዩ ኣብ እስር ቤት ኣትዩ ግን ኣብ እስር ቤት ዋላ እንተሃለወ እግዚኣብሔር ምስኡ ኮይኑ ኩሉ ነገር የከናውነሉ ነይሩ ሕጂ ሓደ ከባቢ 2 ዓመት ምስ ተኣሰረ በቃ መሪርዎ ሓቁ ይበት ሓደ ወገን ምስ እስር ቤት ጥዑም ኣይኮነ 2 ሰባት ኣብኡ ዝተኣስሩ ነይሮም ምስኡ ማለት እዩ እቲ ሓደ ናይ ወይኒ ኣገልጋሊ ናይ ፈርዖን እዩ እቲ ሓደ ኸ ናይ እንጌራ ኣገልጋሊ ናይ ፈርዖን ክልቲኦም ሓደ መዓልቲ ብሓደ እዋን ሕልሚ ሓሊሞም ክልቲኦም ሕልሚ ምስ ሓለሙ ድማ ንጉሆ ተሲኦም ሓዚኖም ተኪዞም ይሪኦም ቅዱስ ዮሴፍ ማለት እዩ ኣቶም ኣሕዋተይ እንታይ ዳ ኮንኩም ዳ ሓዚንኩም ትመስሉ ዳ ምስ በሎም ሕልሚ ሓሊምና ግን ካብ ዝፈትሓልና ስኢልና ኢሎም ሕጂ ሕልሚ ዝፈትሕ መን እግዚኣብሔር ምስጢሩ ዝገልጽ እግዚኣብሔር ዝፈቀደሎም ከዓ ሕልሚ እንታይ ክገብሩ ይኽእሉ እዮም ክፈትሑ ይኽእሉ እዮም ማለት እዩ ስለዚ እንታይ እዩ ዝብሎም ንሱ ሽዑ ንሳቶም ከዓ ሕልሚ ሓሊምናስ ዝፈትሓልና ስኢልና በልዎ ዮሴፍ ድማ እቲ ምፍታሕ ሕልሚ ናይ እግዚኣብሔር ዶ ይኮነን እስከ ሕልምኹም ንገሩ ንበሎም ይብል ምፍታሕ ሕልምስ ካብ መን ካብ እግዚኣብሔር ጥራሕ ሕልምኹም ንገሩን ኢልዎም ብድሕሪ ሸውሒ ሕልሞም ነጊሮም ክልቲኦም ክልቲኦም ነናቶም ሕልሚ ምስ ነገርዎ ንክልቲኦም ከዓ ሕልሞም ፈቲሕሎም ነቲ ሓለቓ ወይኒ ሓለፋ ናይ ወይኒ ሓለቓ ዝነበረ ፈርዖን ኢልዎም ከውፅአካ እዩ ካብ እስር ቤት ናፍቲ ናይ ቀደም ስልጣንካ ክመልሰካይ ከምቲ ቀደም ድማ ፅዋዕ ተቕርበሉ ዝነበርካ ከምኡ ድማ እንታይ ክትገብረሉ ኢኻ ኢልዎ ከተቕርበሉ ኢኻ ኢልዎ ብኣንጻሩ ነቲ ናይ እንጌራ ኣሰላፊ ዝነበረ ድማ እስኻ ግን ብኣንጻሩ ኢልዎ ፈርዖን ከውፅአካ እዩ ኣብዚ ውፅኢ ድማ ብሞት እንታይ ክገብረካ ኢልዎ
ክቐጽዐካ ኢልዎ ማለት እዩ ልክዕ ከምቲ ዝበሎ ቅዱስ ዮሴፍ ድማ ኮነ ይብል ማለት እዩ ሕጂ እቲ ሓደ ፈርዖን አውፂኡ ቀቲልዎ እቲ ሓደ ድማ ናብቲ ናይ ቀደም ስልጣኑ መሊስዎ ግን ቅዱስ ዮሴፍ ስለ መሪራቶ ዝነበረት ኣብ እስሩ ቤት ነቲ ሓለቓ ወይኒ ዝነበረ እንታይ ይብሎ ሓደ ነገር ይብሎ ንሱ ከዓ ድሕሪ 3 መዓልቲ ፈርዖን ክፈትሓካ እዩ ናብ ሽመት ቀደምካ እውን ክመልሰካ እዩ ከምቲ ናይ ቀደም ኣሰላፊ ከለኻ ትገብሮ ዝነበርካ ኻ ንፈርዖን ነታ ጽዋኡ ኣብ ኢዱ ክትቦ ኢኻ ምስ ቀናዓካ ድማ ዘክረኒ በጃኻ ምሕረት ግበረለይ ንፈርዖን ከዓ ንገረለይ እሞ ካብዚያ ቤት እዚኣ ኣውፅኣኒ ኣነ ካብ ምድሪ ዕብራውያን ዝተጨወቑ እየ ኣብዚ ቤት ማእሰርቲ ዘእቱ ድማ ገለ እኳ ኣይገበርኩን በሎ ይብል ማለት እዩ ሕጂ ረይዎ ኣብ እስር ቤት ምስኡ መን ነበረ የልና እግዚአብሔር ኩሉ ነገር የከናውነሉ ሕጂ ግን ናብ መን ተጸጊዑ ቅዱስ ዮሴፍ ናብ ሰብ ማለት እዩ እንታይ ኢልዎ ምስ ቀናዓካ ግን እንታይ ግበረኒ ኢልዎ ዘክረኒ ንፈርዖን ነጊርካ ካብዚ ቤት እንታይ ግበረኒ ኣውፅአኒ ኣነ ብዘይበደለ ተኣሲረ ናብዚ ዝእስር በደሎ ሓንቲ የብለይን ኢልዎ ማለት እዩ ቅዱስ ዳዊት ኣብ መዝሙሩ እንታይ ኢሉ ኣሎ መዝሙር 118 ፍቅሪ 8 ተንቢብናዮ ካብ ናብ ሰብ ምውካልሲ ናብ ምን ምውካል ሓይሽ ናብ እግዚአብሔር ምውካል ሓይሽ ምክንያቱ ኣብ ሰብ ዝውክል ኩሉ ግዜ ወዳቓ እዩ ማለት እዚ ቅዱስ ዮሴፍ ድማ እግዚአብሔር ምስኡ ከም ዘሎ ዘንጊዑ ኩላትና ንገብሮ ሰብ ስለ ዝኾነ እዩ ከምዚ ፍሉይ ገበን ከይመስለና ኩላትና ሓደ ነገር ደሊና ምስ ንስእን ካብ እግዚአብሔር ናበይና ንኸይድ ሰብ ይሓምም ይመላለስ እሞ ማይ ጨሎት ሽዑ ሓደ በዚ መፅእ ኢሉ በዚ ቦታ እኮ ከም ዝተባሃለ ፈላጥ ኣሎ ናብደይ ትኸይተይልዎ እንታይ ዝገብር በቃ እዚ ኩሉ ተስፋ ናብ እግዚአብሔር ገይሩ ከም ዘይነበረ ናብቲ ፈላጥ ዝተባሃለ ኸ ይኸይድ ማለት እዩ ከምኡ ይግበር ሓቀ ምክንያቱ ትውክልትና ናብ ሰባት ስለ ንገብር ማለት እዩ ዝበዝሐ ግዜ ከዓ ወላ ሓንቲ ኣይሰልጥን እዩ ማለት እዩ ስለዚ ቅዱስ ዮሴፍ ድማ ልክዕ ከምኡ ማለት እዩ በቃ ምስ ቀንዓካ ዘክረኒ ካብዚ ቤት እዚ ንፈርዖን ነጊርካ ሓቀኛ እዩ በደል የብሉን ኢልካ ነጊርካ እንታይ ግበረኒ ኣውፅኣኒ ኢልዎ ማለት እዩ እቲ ዝገርም ነገር ግን እንታይ እዩ ዝብለና ፍቅዲ 9 ድሕር ከድና እቲ ሓለቓ ኣሰለፍቲ ወይኒ ከዓ ንዮሴፍ ረስዖ እምበር ኣይዘከሮን እዩ ምስ ወፃኻ ምስ ቀናዓካ እንታይ ግበረኒ ኢልዎ ዘክረኒ ንፈርዖን ነጊርካ ከዓ ካብዚ ቤት ኣውፅአኒ ኢልዎ እቲ ሓለቓ ኣሰለፈ ወይኒ ግን ንዮሴፍ ረስዖ እምበር እንታይ ገበሮ ኣይዘከሮን ስለዚ እግዚአብሔር እንተዘይዘኪርካ ማንም ሰብ እንታይ ይገብረካን ኣይዝክረካን እግዚአብሔር ተረሲዕካ ዝዝክረካ ወላ ሓደ ሰብ የለን እግዚአብሔር እንተዘኪርካ ከዓኒ ማንም ሰብ ታገብረካ ኣይክእልን ክርስዓካ ኣይክእልን እዩ እዚ ዘምፀኦ ኩሉ እንታይ እንተልና እግዚአብሔር መዓሰይ ብኸመይ ንሰርሕ እንታይ ስለ ዘይንገብሮ እዩ ሰዓቱ ስለ ዘይንፈልጦ እዩ ማለት እዩ እምበር ምስኡ እኮ መን እዩ ነይሩ እግዚአብሔር እዩ ዝነበረ ማለት እዩ ብድሕሪ እዚ መሊሱ ዝተወሰነ ዓመታት እንደገና ኣብ እስር ቤት ፀኒሑ ሕጂ እግዚአብሔር እኮ እንታይ ክገብሮ ሓሲቡ ነይሩ ኸውን ይኽእል ከውፅኦ ቀሪቡ ነይሩ ኸውን ግን ትውክልቱ ስለ ዝለወጠ እንታይ ክገብረሉ ከሎ ንርኢ መሊሱ እስር ቤት ከናዋሓሉ ከሉ ስለዚ ኣንሕና ድማ እቲ ካብ እግዚአብሔር ዝለመናዮ ነገር ካብኡ ጥዊ ምስ ንብል መሊሱ እንታይ ይኾነና የናዋሓልና ማለት እዩ እስራኤላውያን ተሪናዮም ካብ ግብፂ ናብ ሃገሮም ክምለሱ ከለዉ እታ መንገዲ ትወስዳ ክንደያ 40 መዓልቲ እያ ግን ክንደይ ዓመት ወሲሉሎም ንዖም 40 ዓመት ንምንታይ እንተልና ምስ እግዚአብሔር ክዳፈሩ ክመላለሱ ንዑ ምእማን ከኣብ እዩ ካብ እምነቱ ካብቲ ናቱ ኣምልኾት ክርሕቑ ከለዉ መሊሱ ድማ ንሱ እንታይ ገብረሎም መንገዶም የናዋሓሎም ስለ ዝነበረ እቲ ሰዓታት ናይ እግዚአብሔር መመሊሱ እንታይ እንዳኾነ እዩ ዝኸይድ ኣንሕና ካብኡ መንገድና ምስ ነልግስ እናነውሐ ከም ዝኸይድ ማለት እዩ እዚ ጥራሕ ኣይኮነን እኮ ልክዕ ድሓረ እኮ ሰዓት እኮ ኣኺላ እኮ ናይ ቅዱስ ዮሴፍ እግዚአብሔር ደውፅአሉ ሰዓት ካብ እስር ቤት እኮ ኣኺሉ እሱ ድማ እንታይ ኮነ ይብለና ፈርዖን ሓሊሙ ብዓብዩ ማለት እዩ እቲ ንጉስ ሓሊሙ ድሓር ምስ ሓለመ ግን ሕልሚ ዝፈትሐሉ ስኢኑ ክጭነቑ እንከሎ ድማ እዚ ሓለቓ ወይኒ እዚ ግን ክበሃል ከሎ ድሕሪ 2 ዓመትን ገለን ማለት እዩ እዚ ሓለቓ ወይኒ ወፂ ዘክረኒ ተባሂሉ ግን ከዓ ፈፂሙ ረሲዕዎ ድሕሪ 2 ዓመትን ገለን ፈርዖን ምስ ሓለመ ትሲልዎ ሽዑ ዮሴፍ ማለት እዩ ምክንያቱ ሕልሚ ዝፈትሕ ምስ ተሰኣነ ሕልሚ ዝፈትሐለ ኢሉ ፈርዖን ክደሊ ከሎ ፈርዖን ኢልዎ በደል የሎማ ዓንቲ ዘከርኩ ኢሉ ሓለቓ ኣሰለፍቲ ወይኒ ማለት እዩ ኣብ እስሩ ቤት ሓደ ዕብራዊ ኣሎ ንሱ ድማ እንታይ ክገብረልካ ክእል ኢልዎ ሕልምኻ ክፈትሓልካ ይኽእል ስለዚ ንዑ ኣምፅኣዮ ምስ በሎ ግን ረይዎ ቅዱስ ዮሴፍ ፈቲኑ ነይሩ ብሰበሰብ ገይሩ ካብ እስር ቤት ክወፅእ ግን ፈርዖን ምስ ኣዘዘ እንታይ ኮነ እዩ ዝብል
بقلطف كيدم كاوسريتا يقبروا أوتوا رؤسو لازم دما أبكر منوجس كقرب وزخيل كبر لبسي ألبسهم نبكر منوجس يقبروا يبو أمتوا يبو إجزيابير ساعتهم ساخلة كم زيو مالتي زخيل كلا كاول حديل أبكر ما خدوا زبليلن أت ببلوت نجار ألبسوا دما أنت يقبروا يبو أبكر منوجس أقوموا يبو مالتي أقوموا إجزيابير أملاك سلرزو كرو أتي حلقة ويني كذو كرو خلنا نري مالتي لازم أبكر من فرعون قريبو دما حلمو قالت أولي بلما فرعون بدي حرزن تاجور يزبل بل إذن جارزي خجبر زغل مهنياتي تميت كمتسي وشوعات عمت أب جبسي أقدم كادم ما نسخة أخلي خطيك بالله كان هزب خان عخان زغون إلو مخير وصل إذن برا نزن جارز خجبر زغل ولا حري إلا بجكها ببزول ولا حري إلا نم إسخاء خاب بمبال كاتيمو هيبو أب جبسي نسخان تاخيلو نقصي خاب بمبال أنجسوا مالتي أزي إخزيابير أملاك تزبولو كوينو معاسي كوينو تلنا كن أبتي إخزيابير أملاك زمودو ساعتن جزيان مالتي لذي قدوس يسيف مباري إخزيابير عبد مرز ساعتن تا كوين نقص كوينو مالتي استوحلو أي طرفن الحوات فتينهم نرمم نغي نقص كوكالالو فوه جن إخزيابير مرز ساعات وإخزيابير زبولو نجر ما نمسك تاقوري كن كوكارتو دوكو بلوس خيل يلا ناي بحران تاريخ نذكران دينامش تهابتام سبعي هابتنا عبد المتان نخي ورسوكو فقتلو بزح نجارات جيري جن ساعات مساخل إجزيار أملاك هابتنا يتي هابتام سبعي نمنكو بخل نري نبهران مالك سلازي إجزيار تزبوله نجار عبت تزبوله ساعات يخوني مالك دهر كتصل عبلنا كو تاريخ أوريت مسودة ناس مصحف إياسو نركب نعبنا مصحف إياسو سي معرف شوعته إياريكو خاطو خلوك زيار أملاك انتهي زبلهم نقدس إياسو ينقرأ إياريكو كل نجارة نهزبو نجار سلازخانات يعنوا وايلون بكا يعنوا ولا حنت نجار كاخا بياريكو كويت وزيلون كبتي يخون ورق يخون قال يخون ولا حد حرمي يخون كميلون بكا أنا عاقم زخونا يكون أطفاء يايلون تاخا تماما هذا قدس إياسو دم استزاززن هزبيهو إياريكو حرمي أنا عاقم سلازي حادثة حنت نجار كي وسب بملا أنت هتكون اللوا كتعنو اللوا أكان استباهله جن حدا أنت حاسب مهنياتو زوجو عزور له وعزو إسرائيل وينا بيتنا نافتا صعبان معارن تفلفل هاجر جن كاني كان عنك بحال كله أصعب مدري حجي أقدم ياي كابك زين العلا حاسب وتباهلو زا كان سباهله سب أفتن خرود لنا سفراكو أصعب مدريو سلازي دك أي سنتك بالعيام حبت نبرت كأي بلنا سلازي عوارق مسرخة مالت إذا عوارق حابي خوزة برحري رما عبت زعتنا عدها شيطها نعاين بيت سبعين زغون عتاوي كهلون أي بمبال حاسيو ماني بالي لكم السب ماني بحال شو من إذا خمسة زي حاسب أسد عبيت عاكان حجي كابك زي العلي بزعبا بيت سوبو حاسبو مالتي افتنا اتو بوتاسي اصام مدر انديو لذي زين ورق زين كحبنيمو وابت زاتنا يبوتا شيطه شعو ገንዘብ ይረክብ በመባል حاسبو ኢያሱ ነብይ እንታይሎ ከይትወስድ ወላ አንድ ንሱኻ ሐቢ ወርቅ مالتي ስለዚህ እግዚአብሔር አምላክ ይዕኔው ማቆዱን ኮለው ግን ደዋቢልዎን ኢያሱ مالتي ስለምንታይ ከእዝዝ ቦልኩም ነገር ጠሐስካ ይብሎ ሱዑ ኢያሱ ምርመራ ይጅምር ምን ይኸም ዝገበረ ይሉ ይረኽቦ دحار مسرخو بوجن من كوين زين حزو عكان مالي سلام انتاي كم زجبر كام سبولو دما مخنياتو نجيرو جن اغزيابير اتزبولو باك انوس انت مقبار تراحي مفصام تراحي احنا ساعاتنا اغزيابير عين فولطونينا ساعاتنا اغزيابير عين فولطونينا مالت احنا كاوي اغزيابير نلعلي نمان نسو كن حلل نخلنا ولا ندقنا نحللهم يمثلنا نمبر كاغزيابير نلعلي كن حاسب له ما ينخلنا ها كما يجري يتصوم انتي ابز عدد ان مسوم مستوم دك عدد حرم عاريم كوغوي تخوين دان كبل على ومبري زبل سبالنا ابنت حج كاغزيان العلن من حاسب له مالت حيل موغوس غرما زمني اغزابير 3 دقيقه قالو مسنا ابنت ابسدت كلو همان تايبول يزبل ها نعاناسي ጮማን ሜስን ዝጠይኹ ባህሉ ከሎ ንዓና እንታይ ሃበና ይምድወሉ ጥረምረ ሃበና ማይ أي عبيركم تترخبكم كنقص قص عن اللي قبلهم كله فتنهنا عبيرنا تترخبنا شعو تزبل كيتبنا لهم
10 መዓልቲ ክፍትኖም ከለኻ ግን ካብቶም ካልኦት ኣብሊጾም ጥራሕ ኮይኮን 10 ዕፅፊ በሊጾም ተረኽቡ እኳ እዩ ዝብል 10 ዕፅፊ በሊጾም ተረኺቡ መን መጎስ ኮይኖም ግርማ ኮይኖም ተልና እግዚአብሔር ንምንታይ ግን ግርማ ኮይኖም ተልና ንሶም ካን እግዚአብሔር ታይ ስለዝገበሩ ስለዝኽበሩ ማለት ስለዚህ ዓብይ ይኹን ንእሽተይ ይኹን ንእግዚአብሔር ክብሪ ክህብ እንከሎ መሊሱ ይኸብር ዳ እምበር ኣይጉዳእኒ ኣይህሰኒ ወላ ሓንቲ ይከውኒ ማለት ስለዚህ ንደቅና ክጾሙ ድሕር ደልዮም ካብ 7 ዓመት ንላዕሊ ዘለዉ እኮ ክጾሙ ዝተገበአ ነገር እዩ ማለት ተወሓደ ብረቡዕን ዓርብን ድሕር ኣለማሚድናዮም ሽዑ ድሓር ተኻልእ ነገር ኣይከብዶምኒ ማለት ስቕኢልና ግን ደየላ ሓሳብ ቁሪ እንዲዩ በረዱ እኳ ይብዝዓዲ ዳ እሞ ከመይ ገይሩ ሞ ከይበልዕ ኣይትበል መን ኣሎ ምስኡ እግዚኣብሔር ኣሎ ምስኡ ማለት ስለዚ ናይ እግዚኣብሔር ኣሰራርሓ ንሕና ኣይንፈልጦን ኢና ኣሕና ክንገብሮ ዝግባአና እቲ ዝኣዘዘና ምግባር ጥራሕ እዩ ማለት እዩ ስለዚ ናይ ብዙሓት ታሪክ ንኣብነት ሎማዓንቲ ምስ ቅዱስ ያሬድ ሕጂ ወርሓዊ በዓሉ ቅዱስ ያሬድ ንበዓሉ ሲ ክመሃሪ ልኸይዱ እንዲና ንብል ሓቀይ 7 ዓመት ግን ትምህርቲ ምርዳእ ኣበየ እንዲና ንብል 7 ዓመት ተማሂሩ ምርዳእ ኣበየ ንብል ምስ እዚ እግዚኣብሔር ኣምላክ ፍልጠት ከልኪልዎ ኮይኑ ኣይኮን እንታይ ዳ ሰዓቱ ስለዘይኣኸለ ተኣምራት ዝገብረሉ ክብሪ ዝገልፀሉ ሰዓት ስለ ዘለዎ ተጸቢዩ ድሓር ግን ሰዓቱ ምስ ኣኸለ ግን ቅዱስ ያሬድ ሊቅ ኮይኑ ማለት እዩ ሊቅ ጥራሕ ኣይኮነን ሊቃውንቲ ማለት እዩ ርእሲ ኩሎም ሊቃውንቲ ቅዱስ ክቡር ሞት እንኳን እንደይጠዓመ መግለፂ የብሉ ናይ ቅዱስ ያሬድ ቅድስና ማለት እዚ ኩሉ ግን ሓደ እዋን እንታይ ኮይኑ እዩ ተናዒቑ ይሕሊፍዎ እዩ ማለት እዩ 7 ዓመት ዝኣክል እዚ ትምህርቲ ይርድኦ እንዲ እንታይ እዩ ትርእሱ እናተባሃለ ኩሎም ከቅድሚኡ ብድሕሪኡ ዝመፁ እናሓለፍዎ እናነዓቕዎ እናዋረድዎ እዚ ኩሉ ሓሊፉ ግን ሰዓቱ ምስ ኣኸለ እግዚኣብሔር ልዕሊ ማንም ኮይኑ ማለት እዩ ኣባ ጊዮርጊስ ዘጋስጫ ትማሊ ዕለ 7 ንኣብነት በዓሊ ነይሩ ኣባ ጊዮርጊስ ልክዕኮም እዩ ብዙሕ ዘመናት ወሲዱሉ እዩ ትምህርቲ ምርዳእ ኣብይወስ እንታይ ድጥሕን ነይሩ ዝብለና እኽሊ ጠሓናዩ ነይሩ በቃ እዚ ኣይርድኦን ኢሎም በቃ እኽሊ ክጥሕን ይውዕል ነይሩ ማለት እዩ ኣብ መወዳእታ ግን ምስጢር ክግለፀሉ ከሎ ከዓ ሰዓቱ ምስ ኣኸለ እግዚኣብሔር ኣብዚ ሕጂ ዘለዎ ደረጃ በፂሑ ማለት እዩ ስለዚ እቲ ግዜ መን እዩ ዝፈልጦ ተልና እግዚኣብሔር ዋላን ከም ናይ መወዳእታ ናይ ቅዱስ ዳዊት ታሪክ ድሕር ኣልዕልና ንኣብነት ኣብ 24 ቀዳማይ ሳሙኤል ዘሎ ማለት እዩ ኣንጊስዎምሽ እግዚኣብሔር ኣምላክ ቀቢይዎ ግን ክነግስ ኣይከኣለን ንምንታይ ሳኦል እንታይ ስለ ዝገበሮ ስለ ዝተጻብኦ ሳኦል ክጻብኦ ከሎ ግን እግዚኣብሔር ንዓይ ኣንጊስን እንዲ ብምባል ቅዱስ ዳዊት ንኩናት መሊሱ እንታይ ይገበረ ኣይተላዓልን ብኣንጻሩ እቲ እግዚኣብሔር ኣምላክ ዝመረፃ ሰዓት ክሳብ ትመፅእ እንታይ ገበረ ኢሉ እናሃደመ ተጸበየ ኣብዚ ወዓሎ ከይሓደረ ኣብዚ ሓደሮ ከይወዓለ ማለት እዩ ምክንያቱ ደድሕሪኡ መን ይመፅእ ስለ ዝነበረ ሳኦል ብኣንጻሩ ኸማን ክረኽቦ ከሎ ንሳኦል እንታይ ገበሮ እዩ ዝብል 2-3 ግዜ መሓሮ እዩ ዝብለና ማለት መሓሮ ንምንታይ ምሕርዎ እንተኢልና ስራሕ ናይ እግዚኣብሔር ስለ ዝፈልጥ እዩ ቅዱስ ዳዊት ግዜኡ ምስ ኣኸለ እንታይ ክገብሮ ምዃኑ ስለ ዝፈልጥ ኣቦቱ ስለምንታይ ኢኻ ኸማን ድብሎ ኸማን ሓደ እዋን እኮ በል ቅተሎ ኢሎሞ ኣብ በዓቲ ኣትዮም እንከለዉ በቲ ኣንጻር በዓቲ ኣትዩ ክሸይኒ ኢሉ ኣትዩ ሳኦል ማለት እዩ እግዚኣብሔር እኮ ንፀላኢኻ ብኢደ ሕሊፎ ክበካ እዩ ዝበለካ መዓልቲ ንህለት ኣኺላ እንካ ኢሎም ሰይፊ ሂቦም ኪድ ሕጂ ቅተሎ ኢሎሞ ቅዱስ ዳዊት ግን ነቲ እግዚኣብሔር ኣምላክ ዝቐብኦ ካብ ምትንካፍ እዚ ኻባይ ነገር ይርሓቕ ኢሉ ማለት እዩ ንምልክት ንኸኣምኖ ግን እንታይ ገበረ ብል ካብ ክዳኑ ቀዲዱ ወሰደ እዩ ድሓር ምስ ወፀ ግን ሳኦል ኢልዎ ስለምንታይ ዳዊት ፀላኢኻ እዩ ንዝብሉኻ ተኣምን ፀላኢኻ ተዝኸውን እኮ ሕጂ ረኺበካ እንታይ ምገበርኩኻ ኢልዎ መቆተልኩኻ ነይረ ግን ምሕረት ገይረልካ እንሆ ምልክቱ ብምባልካ እቲ ዝቐደዶ ክዳኑ ኣርይዎ ማለት እዩ ሓደ እዋን ደቂሱ ከሎ ረኺብዎ ደቂሱ ከለኻ ሰብ ደቂሱ መቸም ድላይካ ክትገብሮ ትኽእልሃ ቅዱስ ዳዊት ግን እንታይ ገበረ እዩ ብራሽኡን ሰይፉን ካብ መተርኣሱ ወሲድሉ ኸይዱ ድሓር ኣብ ርሑቕ ኮይኑ ፀዊዑ ግን ሳኦል ኢልዎ ክቐትለካ እንተዝተሊ ነይረ ፀላኢኻ ተዝኸውን ነይረ ንህለ ሕጂ ረኺበካ ነይረ ቀደም መቐተልኩኻ ኢልዎ ንምልክት ክኾነካ ብራሽኻ ንህለ ሰይፍኻ ንህለ ኢልዎ ስለዚ ኣነ እንታይ ካይኮንኩን ፀላኢ ካይኮንኩን ኢልዎ ማለት ግን ሳኦል ክፉእ መንፈስ ርኩስ መንፈስ ይሕዞ ስለ ዝነበረ እንታይ ገብር ነይሩ ክቆትሎ ይደሊ ነይሩ ማለት እምበር ካማነይ እኮ ፀውዑለይ ንመን እዩ ዝብል ነይሩ እቲ ክፉእ መንፈስ ክሕዞ ከሎ ንዳዊት ፀውዑለይ ብበገና እንታይ ክገብረለ ይብል ነይሩ በቃ በቲ ዝማሪኡ ምክንያቱ ዳዊት ዘማራይ መሰንቁ ክሃርም እንከሎ በገኑ ክሃርም ከሎ ካብ ጣዕሚ ዝማሬ ናቱ ኣጋንንት እንታይ ዝኾኑ ይርሕቁ ፈውሲ እዩ ማለት እዩ ስለዚ ቅዱስ ዳዊት ስለምንታይ እዩ ዝኩሉ ክእለት እንከለዎ ሓይሊ እንከለዎ እግዚኣብሔር ኣምላክ ኩሉ ነገር ኣከናዊንሉ እንከሎ ግን ንሳኦል ወላሓንቲ ዘይገበሮ እንተኢልና ሰዓት ናይ እግዚኣብሔር ስለ ዝፈልጥ እዩ ማለት እዩ ስለዚ ንሕና ድማ ንእግዚኣብሔር ክንቅድሞ የብልና ከነቐድሞ እዩ ዘለና እስኻ ሕለፍ
إتي سغاز بالكايو كم تفقار كايو هون إلنا نعو نقدمت كنو برا علنا بأحنا قدمنا يكون حل في يبلنا مالتي كومو عبد نقبرو اللي اتزحاس كهبنا زحاسب ماليش انت يزقبرو ينعوحو مالتي لذي እግዚአብሔር አምላክ بعقل بتعقسن نعو تسبينا عاسبو منغستو كورسنا ناتو قدس فقاد يخونلنا زملس امروز الناس حلبونا خبرنا دما ناتو قدس فقاد يخون بركت نايلوم علت قدسان እግዚአብሔር عدلنا ما ولاد املاك بركت ردي دما ايفلينا كساعات متى نخلو خداخلنا نلومي كم فقادو ابزي كلنا كبر المسكانان እግዚአብሔር አምላክ ይሁን